ንሪኣ ምልክት ድማ ናይ ብሽክለታ እያ። እዛ ናይ ብሽክለታ ናይ በይና ሳይክል ሌን ከም ዘሎ ወይ ናይ ብሽክለታ መስመር ኣብቲ ጽርግያ ኣብ መንጎ እቲ ክልተ ማርሻቤዲ ናይ ብሽክለታ መስመር ከም ዘሎ ዝሕብረና ማለት እዩ። እቲ ስእሊ ኣብዚ ዘሎ ድማ እታ ብሽክለታ ወይ እቲ ናይ ብሽክለታ መስመር ኣበይ ከም ዘሎ ዝሕብር እዩ። ንኣብነት ኣብዚ ሕጂ ብየማን ስለ ዘሎ፣ እቲ ነጠብጣብ ከዓ ንጸጋም ስለ ዘሎ፣ እታ ብሽክለታ ኣብዚ ኣቐሚጥናያ፣ እቲ ነጠብጣብ ድማ በዚ ከም ዘሎ ማለት እዩ። ብጸጋምናስ መኻይን ይንቀሳቐሳ ከም ዘሎ ይሕብረና ማለት እዩ። ኣብ ካልእ ስእልታት ምናልባት ንረኽቦ ንኸውን። እዚ ናይ ብሽክለታ መስመር ኣብ ማእከል ተሎ፣ ብየማኑ ብጸጋሙ መኻይን እንተ ኣለዎ ኸኣ፣ እዚ ነጠብጣብ ተወሳኺት ብየማን ከኣ ትህልዋ ማለት እዩ። ኣብዚ ግን ብጸጋም ጥራይ እያ ዘላ። እዚ እታ ብሽክለታ ናይ የማናይ መስመር ሒዛ በዚ ትኸይድ። እዚ ስእሊ እውን ኣለዎ።